أمل العالم بمخان مدباتنا أم كتتال تركبوا زخبركم من زخبركن انتقاتاتلتنا لومي عسرت حملة زبلنا يوم حتصرتن أوانا زيناتات حزنا لكم متسينا لنا نختكاتاتولنا دما بخبرنا عدة سومال جبت سممع متحبار بحر 5 صدقات تقليصو بيت مخر مينستر الصومال مساقرة جبت يابت موقعازيا بحر لمعات ودبات متحبار استبصحة نايمر دا سممع بوقع صديقهم از سممع زي موقع دشون كايرونا بقرنا افريكان كيح بحر نزلون استراتيجيكا ومحزنت نمدنفاع زوسدو عبي سقمت مخانو تقليصو اتتصدق سممع جبت يا ممحياش سرحات ودبات صومال مزرقح مسمرات موقعازيا بحر ملوات كيلاتات النسومال لمحقات زخلايو أزمن قصاص زي كايرو أبتي باستراتيجيكا قمامتو أزيو أقداس زخونه جمجم بحر صومال زلوات ألوان مسفحن نقداو ربحاتاتا نمو حاسن التقبر زلات عري أكل مخانو تنتنتي قلتو أزي أمونغو خلتين هاقراس تبت حس ممع صومال مس إثيوبيا بسنكتي مس صومالي لاند استقبرنا ودب سممع عبكب الدبلوماسا ومس سحاباب زلات تقوان زمت أيوم صومال نقبت سخمك عندي مشارخ تتسطان بوليتيكان بمحاز يولو على ونتان مكل خال تسرح الله أزي بقبت صومال زمرح زلو حدش دبلوماساو من قصاص كاب إرترا تنتيلو زرأي كونن أبز غربا قزيا بس مراس تخايد تاريكا وسلستي أو على مرحت قبتي صومالن إرترا نز حدش جنبار مساره زنبريوم إرترا بزخيدان زخم وسانت مشارخ تخوينا تركب أتي مس قبت صومالن استفت أرى محزنت أبزتك إحي بحري مكل خال قداما وإيد متأتتاون زباو من رقان متحوار زعلم أيوم أز بسلستين هاقراس تمسرت حدشني حيلي ميزان أبقرنا أفريقيا زنبر الجوبوليتيكا وخنتات بمسارات زغير كخون كم زخيلي قمت از حجت صدقنا بحر سممع نتقبسي صومالن إيرترانز مسرت أوسلستي أو خيدان زيادة زسفحن زحيلن كوينو أبتزوان زرق زلو وطرطات حدش ملكعيه بولو عالم أو تكال فاينانس كبابي إيرتران تعر بكلا مريت عقبا هيوتا وبزحنة مكل خلوت أير نتكايد زلات عرتات نمدقا شمون تنتبع 4 مليون دولار حجز كم زصدق الله تقليتو بمسارة حبريتا بروجكت لمعات حبرات هاقرات الزلقة تحاحزا مريت نمرققاتن هيوت حبرات سبن من محياشن زعلم حدش تبقسو بمنستر مريت ماينا كبابن إيرترا مس بروجكت لمعات حبرات هاقرات بمتحوار زفت ساميوم أزن حموشت عمتها تسنح بروجكت مس مرقق مريت لو تخونا أير مقدال فرامانة حمد واحد وحسنة مقبل نستأسسر بالدهوتات نمفتح زعلم أيوم استبقسوسن هوتاو أكباب بمحداس مسلو تأير زسان حرشا بمسفحان سرعة محدرة بمحيالن كل زت على الأقباب زختل كوينو عغم حرستوت نمحيال على ما زقبر مخانو وسيخو يرد بز مسارة أبايتا شدشتشحن كل 294 هكتار زرع مريت كحوخ قبرن كلو أو 11 شمون 251 هكتار حرشاوي موقاسة مريت ناقراب دماز حشت حزا مريت كتقبر مخاني حبر بدرجة حبرتسب قال علي 25 حسابات كابزي بروجكت ربحتي كخون يوم قامت وكيل بروجكت لمعات حبرات هاقرات بإيرترا بالامين بياي نتوسان بمدقاف أبزهابو رئيتو ازي تبقسو زين تفترا وهاب تنقت أرات إيرتران قزيز حلو تطبق استراتيجيا وفريوم سنه وتاو أكباب بمحداسن وحسنة مقبي بمرققاتن ننوح وان زغط إلا كبابا وحسنة كل زت قال لمعاتن كالرقاقس كحق زيلو منستر مريت ماينا كبابن آتو تسفاي قبر سلاسة بمتحبار منقست هندي أبس تدالو سالسايو على دمت عالم لخاو دبو بعصر شوعتن حاس 24 نفس معقال إيرتران عالماو غاز لكاتن بكلان التبركتو آزي وحد كوان تخونا بسنك لو تأير جنحان تخابتن زيادة استهاسيا هاقرات مخوانا آرديو نيرو أتم نيستر زي تدلي مكأيار زناب تدقاقام دركي مقدال فرامانة حامدن واحد ماين أبتهاقر نزل هيوات حبرة سبن قطبان بخبيد كمتسألو يبر كاتسيلو منقست إيرتران زبدو زين مفتح ولدتات تسجر هاقرا ومدب حانسيت يسرح خمزلون از مدب زدما أو تفترا وفتحات مالتا عقا حمدن ماين داقم مسسان أقرابن محيال تسقاتات ماين زتا كورا مخانون أقوليحو از حدش بروجكت دما مس منقست حانسي زوزلو هاقرا وبوليسن رأين زسان بمخانو تكبرا وكخون تسويتي قبرلو إيرترا بسنكي زحالف تاريكا وقجتات مسفح فحمد ربدانتن ننويح عمتات عبي مقدال أقرابن مرقع مريتن كم زقات أما يفلت قدمي حد خفل زمن أستا سالسام إتاوس زنبرة شفن أقراب بسنك خويناتن زي تمتات أنا تقاقم عن سيتن نهب تحت 10 ميتاوت كم زوردت أبصابات ودم قبن حرشان حبرات هقراتن منستر حرشا إيرتراني قلتو أزبك كلام ريت الزين في الريامان حرشان وحسنة مقبن عبي سقات فتير سلت صنحة إذا حدش بروجكت نتهم زلو بدهوتات مفتاح أوانا وسقوم تكخون تسويتي قبرلهم نز خبابا وتسقمات الزين ممكات عفل ما نتصنت 230 شمون تنزين بربز حديقاتاتن حاسبتاتن أبزق زي
ዝልዕሊ 850 በጽሑ ከም ዘሎ እዩ መንግስቲ ኤርትራ ዝገልጽ። ፕሮጀክት ልምዓት ሕቡራት ሃገራትን ዓለማዊ ትካል ፋይናንስ ኣከባብን ቅድሚ ሕጃብ ዝተፈላለዩ ከባብታት ኤርትራ ከም ኣብ ንኡስ ዞባ ሰረጅቃን ሮራ ሓባብን ተመሳሰልቲ መደባት ተኻይዶም ምንባሮም ይፍለጥ። ካብ ዝተመክሮ እዚ ብምብጋስ ሃገራዊ ናይ ፍልጠት ስርዓት ንምሕያልን ከባቢያዊ ለውጥታት ንምክትታልን መርበብ ሓበሬታ ክዳሎ ምዃኑ እቲ ዝወፅእ ሓበሬታ የርድም። እዚ ብምክፍፋል ጸጋታት ምስ መሻርክቲ ብዝተገበረ ዘተጸደቐ ፕሮጀክት ካብ መንግስቲ ሕብረተሰብን መሻርክቲ ልምዓትን ልዕሊ 30 ሚልዮን ዶላር ዝግመት ተወሳኺ ፋይናንስ ተረኸበ ኮይኑ ነቲ ምስ ለውጢ ኣየር ዝሳነ ቁጠባዊ ተጸዋርነት ንምሕያል ክሕግዝ እዩ። እዚ ወፍሪ ምስቶም ንውሕስነት ምግቢ ማዕርነት ጾታ ምክልኻል ለውጢ ኩነታት ኣየርን ህይወት ኣብ መሬትን ዝምልከቱ ናይ ውድብ ሕቡራት ሃገራት ሽቶታት ዘላቒ ልምዓት ዝሳነ እዩ። لوخ كبر أمباسادر علي إبراهيم أحمد أمباسادر هاجر إيرترا بهاجر قطر مس لوخ كبر أمباسادر آدم شريف عمر أمباسادر ريبابليك مالديفيس بهاجر قطر نايكلتي أو متحوار نمدلدال زعلم دبلوماسا وركب كايدو أبتركب كلتي أو مجنات أمونغ هاجراتهم زلو خلتي أو زمدناتات نمدنفع أبزك على اللي من قد تاستزرار بكون كلو أبحيالو نحبار ربح زلوهم زباون على ما ونقده دمار إتوتاتهم تلواويتهم بتوسخن حبر وربحاتها زقلقلن أمونغ هاجر إيرترا ريبابليك مالديفيسن زلو ናይ ዕርክነት ዝምድናታት ብዝያዳ ዝሕየለን ቀጻልነት ዘለዎ መዋሃድን ምትሕብባርን ምግባር ዘለዎም ጽኑዕ ድልውነት ደጊሞም ኣረጋጊጾም እዚ ከምዚሉን ከሎ ኣብቲ ዞባ ዝረአ ዘሎ ሓድሽ ምዕባለን ወከልቲ ኣሜሪካ ናብ ጭንቀት ከም ዘውድቆም ዝገልጹ ጸብጻባት ይወጸለው። ኣምባሳደር ኣሜሪካ ኢትዮጵያ ኤርዊን ማሲንጋ ንጀነራል ታደሰ ወረደ ብቴሌፎን ይኹን በኣካል ንምርካብ ዝገበሮ ተኸታታሊ ፈተነታት ከም ዝሰለጠሉ ተፈሊጡ። ኣምባሳደር ማሲንጋ ንጀነራል ታደሰ ወረደ ክረኽቦም ዘይከኣለሉ ምክንያት እቶም ጀነራልን ካልኦት መራሕቲ ሕወሓትን ኣብ ትሕቲ ከቢድ ዘባዊ ጸቕጢ ስለ ዘለውን ካብቲ ሓድሽ ስትራቴጂካዊ ምንቅስቓሳት ተነጺሎም ስለ ዝርከቡን ምዃኑ ተንተንቲ ይገልጹ። ኣምባሳደር أمريكا جنرال تادس ورد دليو أيرخبون جنرال تادس ورد أبي علو سلمنتاي تليفون زي العلزب لحتوتات أتي أمريكا ولعلتهم أباي تزلو حيل تهزن برات ألوان نادخم مخادو زمل كتيتو بهاي للوم أزحج بجبت صومال استبت حسم معمستنا إيرترا تساتفو تدميرو أبتزو بحدش جنبار فتيرو اللوم أزمين قصاص زدمان دبلوماسا وتتصباينت أمريكا مشارختنا عدا غازتوان نبوليتيكا بايتا قرن أفريقيا حدش ملك عزهبان مخانو يقلت ፖለቲካ ሰልፍ ብልጽግና ሕጁን ፋሽን ብዝመስል ቅዲ ከም ፐንዱለም ሰዓታት ብዘንስዕባ ክልተ ጫፋትና ተንገላትዐ ምንዋጽ ይቕጽል ኣሎ ሉላው ኣፍ ደገ ባሕር መርከብ ብዝብል ባዕላዊ ኣመር ንኽልተ ዓመት ዝቐጸለ ናይ ወራር ዓመትን ምትኹታኾን ወታደራዊ ዓቕሚ ከም ዘለካ ናይ ምርኣይ ገልጠምጠምን ብሓደ ወገን ንነብስኻ ከም ዝተወጽዐ ግዳይ ውሽጣውን ግደማውን ውዲታት ኣምሲልካ ምቕራብ በትኻሉ ወገን ኣብዚ ሳልስቲ ኣብ ዝተኻየደ ኣኼባ ቤት ምክሪ ወከልቲ ህዝቢ ህውተት ቀዳማይ ሚኒስተር ብልጽግና ደጊሙ ኣብዚ ዓውዲ እዚ የኽዲዱ ኣጋንኖን ፋልሶ ድራማ ንጎን ገዲፍካ ሓቅን ጭብጥን ኣብ ዝኾነ እዋን ዝቕየር ኣይኮነን እቲ ዝሕዝን ዘየድልን ክውገድ ዝኽእልን ወጥር ናይ ዞባ ሓላፍነት ብዝጎደሎ ፖሊስታት ሰልፊ ብልጽግና ናተነኸሰ ይቐጽል ምህላው እዩ ምስ ሱዳን ዘሎ ጉልሕ ፍሕፍሕ ከም ሳዕቤን ናይቲ ብልጽግና ብትእዛዝ ገለ ግዳማውያን ሓይልታት ኣብ ቤንሻንጉል ጉሙዝ ኢትዮጵያ ናይ ሓይልታት ቅልጡፍ ደገፍ ወታደራዊ ማዓስከር ብምእንጋድ ኣብ ውሽጣዊ ጉዳያት ሱዳን ዝገብሮ ቀጥታውን ሓደገኛን ምትእትታው ዝመጸ እዩ እዚ ጉዳይ እዚ ኩሉ ዝፈልጦ ዘዕለቕለቐ ሓበሬታ እዩ ቅድሚ ገለ ዓመታት ሰልፊ ብልጽግና ምስ ሶማሌላንድ ብሰላሕታት ዝፈረሞ መዘክር ምርዳእ እውን ካልእ ዘሕጋዊ ሓላፍነት ዝጎደሎ ኣብዚ ዞባ ስጋኣት ዘለዓዓለ ጉጉይ ስጉምቲ እዩ ነይሩ እዚ ተግባር እዚ ንሕጋጋት ሕብረት ኣፍሪቃን ኢጋድን መሰረታዊ መትከላት ኣህጉራዊ ሕጊ ኣብ ጉዳይ ሉዓላውነትን ግዛኣታዊ ሓድነትን ሃገራት ብቑልዕ ዝጥሕስ እዩ ሰልፊ ብልጽግና ሉላዊ ኣፍ ደገ ባሕሪ ብዝብሎ ናይ ባዕሉ ኣመር ንኽልተ ዓመትን ፈርቓን ብዝኾነ መንገዲ ወደብ ዓሰብን ገማግን ባሕርን ምቁፅጻር ዝብል መርዛምን ክልስተኛን ዘመተ ኣንጻር ኤርትራ ከካይድ ምጽንሑ ዝፍለጥ እዩ እንተቲ ብስምምዕ ፕሪቶርያ ዘይተሓጎስን ንምፍሻሉ ዝሰርሑን ሓይልታት እናበለ ብቐጻሊ ዝጠቐሶ ጉዳይ ቅሉዕ ተንኮል እዩ ብኣመለኻኽታ ኤርትራ ስምምዕ ፕሪቶርያ ውሽጣዊ ጉዳይና ኢትዮጵያ እዩ ንሱ ኣተኣሳሲርካ ግዳ ጌታቸው ረዳ ሕጂ ዝናዘዞ ዘሎ ሰልፊ ብልጽግና ዋርሕ ቅድሚ ምፍራም ስምምዕ ፕሪቶርያ ኣብ ርክባት ጅቡትን ሽሰልትን አንጻር ኤርትራ ከኣልሞ ዝሃቀነ ውዲት ምዝካሩ ኣገዳሲ እዩ ብሒደት ቃላት ንምጥቕላል ህዝብታት ቀርኒ ኣፍሪቃ ብልቢ ዝብህግዎን ዝግብኦምን ዘላቒ ዘባዊ ሰላምን ርግኣትን ንምርግጋፅ ዝካየድ ዘሎ ጻዕሪ ብህውትት ፖሊስታት ሰልፊ ብልጽግና ይግዳዕ ምህላው ርኡ እዩ
ሰራዊት ሱዳን ኣብ ደቡብ ኢትዮጵያ ስትራቴጂካዊ ዓወት ከምዝግብን ከሎ ሕብረት ኤውሮፓን ኢማራት ይኸስስ ሓይልታት ምክልኻል ሱዳን ምስ ኢትዮጵያ ኣብ ዘዳው ከባብታት ኣብ ዝገብረ ዘሎ ስርሒታት ንስትራቴጂካዊት ከተማ ኩምሩክ ሙሉእ ብሙሉእ ኣብ ትሕቲ ቁፅፅሩ ብምእታው ነቲ ዶብ ከም ዝዓፀዎ ተገሊጹ ወታደራዊ ምንጭታት ከም ዝሓበርዎ ሰራዊት ሱዳን ነታ ክፍለ ሃገር ሰማያዊ ናይል ትርከብ ኣገዳሲት ከተማ ኩምሩክ ንምቁፅፃር ዘካየዶ ስርሒት ሎሚ ብዓወት ተዛዚሙ ኣሎ እዚ ስጉምቲ እዚ ነቲ ምስ ኢትዮጵያ ዘራኽብ ናይ መወዳእታ መስመር ዶብ ብምዕፃው ዝኾነ ዓይነት ሕጋዊ ምንቅስቓስን ምስጋራ ጸዋርን ንምግታእ ዝዓለመ እዩ እዚ ከተማ ኣብ ትሕቲ ጽኑዕ ቁፅፅር ሰራዊት ምእታዋ ንሓይልታት ቅልጡፍ ደገፍ ካብ ወጻእ ዝረኽብዎ ደገፍ ንምዕጋት ዓብዪ ስትራቴጂካዊ ረብሓ ከም ዘለዎ ተዓዘብቲ ይገልጹ እዚ ከምዚ ኢሉ እንከሎ ሕብረት ኤውሮፓን ሕብራት ኢማራት ዓረብ ኣብ ጉዳይ ሱዳን ብዘለዋ ኢዳእታውነት ብጽኑዕ ይኸስስ ኣሎ ተራ ሕብራት ኢማራት ዓረብ ኣብ ቀርኒ ኣፍሪቃ ኣብ ትሕቲ ጽኑዕ ምክትታል ኣትዩ ዘሎ ኮይኑ ነቐፍቲ ነቲ ሃገር ከም መሻርክቲ ሰላም ዘይኮነስ ከም ነጋዲት ግጭት ኢሎም ይጸውዕዎ ኣለዉ እቲ ካብ ሕብረት ኤውሮፓ ስማዕ ዘሎ ናይ ሎሚ ጻውዒት ንጹር ኮይኑ ማሕበረሰብ ዓለም ምስቲ ካብ ሂወት ሰብ ንላዕሊን ረብሓ ኩናት ቀዳምነት ዝህብ መንግስቲ ሕብራት ኢማራት ዓረብ ዘለዎ ዲፕሎማስያዊ ርክብ ዳግመ ገምጋም ክግበረሉ ይግባእ ዝብል እዩ እዚ ክስ እዚ ኢማራት ንሓይልታት ቅልጡፍ ደገፍ RSF ብምድጋፍ ነቲ ኣብ ሱዳን ዘሎ ኩናት ተጋድዳሉ ኣብ ዝበሃለሉ ዘሎ እዋን ዝመፀ እዩ ብሓፈሻ ሰራዊት ሱዳን ኣብ መሬት ወታደራዊ ዓወት ንምምዝጋብ ጸጥታ ዶባቱ የትርራብ ዘለዎ እዋን ኣብ ዲፕሎማስያዊ መድረኽ ድማ ኣብ ልዕሊ ተናብቲ ግጭት ኢዳ ኣለዎን ዝበሃሉ ሃገራት ዓለም ለኻዊ ጸቕጢ እናወሰኸ ይኸይድ ኣሎ بخال وجن مويتو تباهيل زيناتات كنا فسلو تصنح وهاب قال حماس حزم قاسم كافته نقتلت اسرائيل كم زدحنا منشطات مع كنه زينا فلسطين من عرب حبيروم اسرائيل ابقازاب زكايدت علامه زغبره متقعتي نسون كالت مرحت حماس المقتال زعلمه كونت نبره حزم قاسم جن كاب تسقمت بهوت كم زدحنا ترغاغي صلو እዚ ከምዚሉን ከሎ ስልጠና ናይ ካፍ ደረጃ ሲን ኣሰልጠንቲ ኩዕሶ እግሪ ይወሃብ ኣሎ ሃገራዊ ፌደሬሽን ኩዕሶ እግሪ ኤርትራ ከም መቐፀልታ ናይቲ ዓቕምን ደረጃን ኣሰልጠንቲ ኩዕሶ እግሪ ንምዕባይ ዘካይደ ዘሎ ስራሓት ካብ ሓምለ 6 ጀሚሩ ካልኣይ ክፋል ስልጠና ኣሰልጣንነት ካፍ ደረጃ ሲ ይህብ ኣሎ እዚ ብክፍሊ ቴክኒክ ፌደሬሽን ኩዕሶ እግሪ ኤርትራ ተወዲቡ ብኢንስትራክተራት ቴክኒክን ሕክምናን ነታኣሌስ ካብ 12 ሓምለ ዝቕፅል መደብ እዩ ኣብዚ ስልጠና ካብ ኩለን ዞባት ኣስተዋፅኦ 30 ኣሰልጠንቲ ይሳተፉ ኣለዉ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣፍሪቃ ዘካይዶ ዘሎ ተኸታታሊ ናይ ስራሕ ዑደቱ ብምቕጻል ድሕሪ ዑደቱ ኣብ ኢትዮጵያ ኒጀርን ሕጂ ድማ ናብ ሞዛምቢክን ኤርትራን ከምርሕ ምዃኑ ተገሊጹ ሰርጌይ ላቭሮቭ ትማሊ ናብ ርእሲ ከተማ ኒጀር ኒያሚ ብምእታው ምስቲ ብዕልዋ ስልጣን ተቆጻጺሩ ዘሎ መራሕቲ ሃገር ጀነራል ዓብዱራሕማን ቲያካኒን ሚኒስተር ጉዳያት ወጻኢ ባካሪያው ሳንጋረን ተዘራሪቡ ኣብቲ ዘተ ሩስያ ኒጀርና ምክልኻልን ቁጠባን ዘለዎን ምሕዝነት ንምዕማቕ ተሰማሚዕን ኣለዋ ሚኒስተር ጉዳያት ወጻኢ ሩስያ ኣብ መግለጺ ላቭሮቭ ብምዕራባውያን ሃገራት ዝጻዓን ዘሎ ዳግማይ መግዛእታዊ ፖሊሲታት ተቐባልነት የብሉን ብምባል ሩስያ ምስተን ልኣላውነተን ከኽብራ ዝደልያ ሃገራት ኣፍሪቃ ከም ትቐውም ኣረጋጊጹ ላቭሮቭ ቅድሚ ናብ ኒጀር መምርሑ ኣብ ኣዲስ ኣበባ ብምብጻሕ ምስ ቀዳማ ሚኒስተር ኢትዮጵያ ዶክተር ኣብይ ኣሕመድን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪ ማህማትን ኣብ ክልቲኣዊ ርክባትን ዞባዊ ጉዳያትን ሰፊሕ ምይይጥ ምክያዱ ይዝከር ሚኒስተር ሰርጌይ ላቭሮቭ ሎሚ ናብ ርእሲ ከተማ ሞዛምቢክ ማፑቶ ከምርሕ ትጽቢት ክግበር እንከሎ ስዒቡ ድማ ናብ ኤርትራ ወጋዓዊ ምብጻሕ ከካይድ ከም ዝኽእል ዲፕሎማስያዊ ምንጭታት ይሕብሩ ኣለዉ እዚ ናብ ኣስመራ ዝግበር ምብጻሕ ነቲ ኣብ መንጎ ሩስያን ኤርትራን ዘሎ ስትራቴጂካዊ ዝምድና ናብ ዝለዓለ ብርኪ ንምስጋር ዝዓለመ እዩ ኣብ ኣህጉራዊ መድረኽ ብፍላይ ሕብራት ሃገራት ዘሎ ሓበራዊ ደገፍ ንምጽናዕ ዝዓለሙ ክኾኑ ከም ዝኽእሉ ይግመት ኤርትራ ሓንቲ ካብተን ኣብ ጉዳይ ዩክሬን ሩስያ ብጽኑዕ ዝድግፋ ሃገራት ምዃና ዝፍለጥ ኮይኑ እዚ ናይ ላቭሮቭ ምብጻሕ ድማ ነቲ ኣብ መንጎ ክልቲአን ሃገራት ዘሎ ናይ መትከል ሓድነት ዘረጋግጽ ክኸውን እዩ ሩስያ ኣብዚ እዋን ኣብ ኣፍሪቃ ዘለዋ ጽልዋን ምስፋሕን ነቲ ብወገን ምዕራባውያን ዝግበር ዘሎ ዲፕሎማስያዊ ጸቕጢ ንምምካት ብሰፊሕ ትሰርሕ ከም ዘላ ተዓዘብቲ ይገልጹ ፋኖ ስልቱ ውግኡ ብምቕያር ኣብ ልዕሊ ላዕለዎት ሓለፍቲ ሰራዊት ዘነጻጸረ መጥቃዕቲ የካይድ ከም ዘሎ ገሊጹ መራሒ ፋኖ ዘመነ ካሴ ዘመሓላለፈ መልእኽትን ካብ ግንባር ዝወፁ ዘለዎ ሓበሬታታትን ከም ዘመልክትዎ ኣብ ክልል ኣምሓራ ዝካየድ ዘሎ ኩናት ናብ ሓድሽ ምዕራፍ ተሰጋጊረሎ ፋኖ እግረኛ ሰራዊት ቀቲልካ ይውዳእኒ ብምባል ስልቱ ውግኡ ናብቶም መምርሒ ዝህቡ ላዕለዎት ወታደራዊ ሓለፍቲ ከም ዝዘሮ ተፈሊጡ ኣብዚ ዝሓለፈ 2 መዓልታት ካብቲ ክልል ዝወፁ ዘለዎ ሓበሬታታት ከም ዘመልክትዎ ላዕለዎት ወታደራዊ ሓለፍቲ ሰራዊት ምክል
ምክልኻል ኢትዮጵያ ኢላማ ይኾኑ ኣለዉ ካብዚኦም ሓደ ላዕለዋይ ኣዛዝ ዝነበረ ኮሎኔል አቡኛ ገመቹ ኣብ ቀረባ ግዜ ብዝተኻየደ መጥቃዕቲ ከም ዝተቐተለ ተገሊጹ እዚ ስልቲ ዝነት ናይ ሰራዊት ናይ እዘዛን ቁፅፅርን ሰንሰለት ንምብታኽ ዝዓለመ ምዃኑ ይግለጽ እቲ መግለጺ ብተወሳኺ ከም ዘመላኽቶ ቀድሚ ሕጂ ዓሰብ ናይ ወሎ ግዝኣት ዓሰብ ኣካል ኢትዮጵያ ክንገብር ኣይና ክንወራ ኣይና እናበሉ ክምክሑን ክፍክሩን ዝነበሩ ዝተፈላለዩ ጀነራላትን ኮሎኔላትን ናብ ክልል ኣምሓራ ምስኣት ወግናኡ ተሪፎምን ተቐቲሎምን እዮም መንግስቲ ነዚ ኣብ ልዕሊ ላዕለዎት መኮንናት ዝበፅሕ ዘሎ ክሳራ ንምሕባእ ገሊኦም ኣብ ኣዲስ ኣበባ ብሕቡእ ስነ ስርዓት ቀብሮም ይፍጸም ከም ዘሎ ተዓዘብቲ ይገልጹ መራሒ ፋኖ ዘመነ ካሴን ሌተናል ጀነራል መሐመድ ተሰማ ብምጥቃስ ብተደጋጋሚ ፍክሩን የፈራርሑን ኣለዉ ኢሉ ይኸስስ እቲ ጀነራል ንፋኖ ክንድምስሶም ኢና ብምባል ዝሃቦ መግለጺ ንህዝቢ ንምርባሽ ዝዓለመ ስነ ኣእምሮኣዊ ኩናት ጥራይ ምዃኑን ብተግባር ግን ፋኖ ኣብ ዝለዓለ ብቕዓት ደረጃ በፂሑ ከም ዘለዎን ገሊጹ ኣብ ዝሓለፈ ሓደ ወርሒ ኣብ ከባቢ ጫራ ጎጃም ኣብ ዝርከብ ማዓስከር ሰራዊት መንግስቲ ብዝተኻየደ መጥቃዕቲ ልዕሊ 50 ናይ ጉጅለ ይኹን ናይ ነብሲ ወከፍ ኣጽዋር ከም ዝማረኹን ኣብ ልዕሊ ሰራዊት መንግስቲ ከቢድ ጉድኣት ከም ዘውረዱን ፋኖ ኣፍሊጡ መንግስቲ ንህዝቢ ኣምሓራ ካብ ካልኦት ብሄራት ነፂሉ ንምጥቃዕ ዝኣለመ ውዲት ከም ዘይተዓወተሉ ዝገለጸ ዘመነ ካሴ ሓይልታት ትግራይ ምስ ኣምሓራይ ንዋጋእ ናብ ኤርትራ እውን ኣይንዘምትን ኢሎም ምእዋጆም ነቲ ስርዓት ኣብይ ኣሕመድ ዝሓሰቦ ፖለቲካዊ ሓሳብ ከም ዘባላሸዎ ገሊጹ እዚ ምንቅስቓስ ፋኖ ብፍላይ ድማ እቲ ንመራሕቲ ናይ ምጥቃዕ ሓድሽ ስልቲ ኣብቲ ዞባ ዘሎ ወታደራዊ ሚዛን ይቕይረሉ ተባሂሉ ይእመን